لومي حزالكم زمز أخو قداي ناي كلاتنا معالتاوي هوات زتنكفن أو قادا لبنا كل جزي إن حتى حدا خبد حتى زمن لسنيو مرؤسكم حتاتو نجو أنجيكم تسيئكم تسعرو رهاسكم أنت أوتيفكم تسرحو مهياكم ويأتاركم كاب عامتنا عابي مسيو جن حدا زجرم نجرالو أتي جنزب عبيدكم خاتون خواتس أن معرئيو انتايو زي كله جنزب عبي آتيو إلكم نرؤسكم خندي شع حاتيتكم تفلتو مبزحتنا جزانا بأوحت مليو جبانا بجنزب توتيرو يفلت جناز سعنا يحد عبي نجرالو برخت جنزبنا كم أولي يهفف كم حصى كم منجو أزعتنا شوليخو يفسس سلام انتاي قديلونا نزي زمنا زي فتحو حنقل اللي تايزخونا قداي لومي جن عبد حتي تمرتي توم ناي زمنا عوي منفسهو يابو عميق فلاسفة هوتن سوق زيابيرن زخونو بسوء عونا شنودا سالساي كوفيلنا برخت جنزونا زسئنونا عندي مخنياتات خنمرمر إنا زي فيديو من البات أنفت هوتكم زغير زمنات تعازقوكم معصو برخت زخفت مفتح خيخون سلازخل خسعا مودعتا بس أمنا خطكتاتلني بخبري يعدم برخت انتايو عونا شنودا بزعا برخت خيمهرو خلو حدا زقرم نقر يولو برخت مالت مبزحناي نقرات زي خناسة أو وشتيتي نقراتي إيدك زيابير مركاويو بعالماوي سلحيت حساب عسرتا زقودلو حدا معري خون تشعتايو بمنفساوي سلحيت قن عسرتا زقودلو حدا معري خون مئتي إيو برخت مس قطري زخوانا ركب يبل وحدو خوينو نبزحات زمقب نشتاي خوينو زمن دسقر حيلي إيو حموشتن جران خلت عسان بإيد قويتانا مستوارخ حموشتش حساب خمزة قبا برخت زلو نشتو مهيا كابن نفسخ حالفون خالقوت ون يترف برخص زي بلو مليون نعفاقن هوسبيتال نبيت فردي نچنقتن خانتو نگرن يباخن مودا نزي برخت زي خاب إدنا زرحقو انتايو او نشندا نزوم زسعو قندي مخنياتات يقمتولنا ገንዘብና በረኸት ዝስእነሎም ሓሙሽተ ቀንዲ ምኽንያታት ቀዳማይ ብጽሒት እግዚአብሔር ወይም ዕሽር ዘይመሃብ ቀዳማይን ዓብይን ምኽንያት ዘይምብራኽ ገንዘብና ብጽሒት እግዚአብሔር ዘይመሃብና እዩ አቡነ ሽኖዳ ከምዚ ይብሉ እግዚአብሔር ዝሃበካ ሚእታዊት ሃብቲ ብምሉኡ ክትጥቀመሉ ምስ እትፍትን እቲ ገንዘብ እተሰርቀ ገንዘብ ይኸውን ሕሰቡ እግዚአብሔር ጥዕና ሃበና ፍልጠት ሃበና እንሰርሓሉ አየር ጊዜን ጉልበትን ሃበና خبزي كله ترفي جن نسو زحاتتنا عسرت مئتاوي ويم عشر ترايو نزي عشر زي خيوص أنا مس إن ترفقن أتي عسرت مئتاوي مستي عبيد نازلو تدميرو نبوملو تي جنزب يبكلوي عشر عيوز عخان مالت نبيت خريستيان وين دخاتات عاي هاوخن مالت تراي عيخونن بمنفساوي حقي جنزب زيابير مسراقيو التسرق جنزب دما فسيمو كبار خايخ إلنيو عونه شنو ده أبتي عميق عباهلاهم عشر مالتن السخان እግዚአብሔር ተወው በዘይ ኾነስ እግዚአብሔር ንዓኻ ዝህበካ በረኸት ንዓካ እትኸፍሎ መድሕን ህይወት ወይም ኢንሹራንስ እዩ ይብሉ ሓጻር ዛንታ ክልተ ጎረባብቲ ነበሩ እቲ ሓደ ኣብ ወርሒ 10,000 ይረክብ እቲ ካልኣይ ድማ 3,000 ጥራይ ግና እቲ ወናኒ 10,000 ኩሉ ግዜ ይጭነቕ ገዝኡ ብባእሲ ዝመልአ እዩ ገንዘቡ ድማ ንሕክምናን ንዕዳን ይመክኽ እቲ ወናኒ 3,000 ግን ገዛኡ ብስሓቅ ዝደመቀ እዩ ንጋሻ ዝቀርብ ማዓዲ ካብ ገዝኡ ኣይጠፍን እዩ ሓደ መዓልቲ እቲ ሃብታም ጎረቤት ነቲ ድኻ ሓተቶ ከመይ ጌርካ ኢኻ ብንእሽቶ መሃያ ክሳዕ ክንድዚ ተሓጒስካ እትነብር ናተይ ገንዘብ ግን ኣበይ ከምዘይኣቱ ኣይፈልጦን እየ በሎ እቲ ድኻ ከዓ መለሰሉ ምክንያቱ ንስኻ ገንዘብካ በይንኻ ኢኻ እትበልዖ ኣነ ግን ምስ እግዚአብሔር እየ ዝካፈሎ ዕሽረይ ኣውፅኤ ንነዳያን ሂበ በቲ ዝተረፈ ምስ ዝጽሊ ኣምላኽ ቦታ ዘይትርአ ኢዱ ይባርኽ እዩ በሎ ፈተውተይ ዋሕዲ ገንዘብ ኣይኮነን ዘጨንቐና ዋሕዲ በረኸት ደኣምበር ካልኣይ ርኹስ ምንጪ ገንዘብኩም ካበይ መጸ ኣቡነ ሽኖዳ ክምህሩ ከለው ብሓጢኣት ብተንኮል ብጉቦ ወይ ምን ካልእ ሰብ ብምድንጋር ዝተረኸበ ገንዘብ ኣብ ውሽጡ ሓዊ ኣለዎ ኣብ ጁባኻ ምስ ተእትዎ ጁባኻ የቃጽሎ ኣብ ገዛኻ ምስ ተእትዎ ድማ ሓዳርኻ ደቅኻን ሰላምኻን የቃጽል ይብሉ ሎሚ ሰባት ንቕሓት ብዝብልዎ መንገዲ ብሚዛን ብምጭርባር ሓቂ ሰብ ብምብላዕ ብግብዝና ሃብቲ የጥርዩ ነገር ግን ንብዓት ድኻታት እተሓወሶ ገንዘብ ኣውያት ዘኽታማት ዘለዎ ትርፊ በረኸት ክህሎ ይትረፍ መርገም ኮይኑ እዩ ናብ ገዛና ዝኣቱ ሳልሳይ ስስዕን ዓርሰ ፍትወትን ሐዋርያ ቅዱስ ጳውሎስ ፍቅሪ ገንዘብ ስሩ ሁሉ ክፉእ እዩ ከም ዝበሎ ንገንዘብ ምፍቃር በረኸት ይርሕቕ አቡነ ሽኖዳ ኣዝዩ ልቢ ዝትንክፍ ትምህርቲ ኣለዎ
ገንዘብ ከም ማይ እዩ ማይ ኣብ ሓደ ቦታ እንተ ደው ኢሉ ይጨኑ ይበላሹ ጣንጡ የፍሪ ነገር ግን እንተ ፈሲሱ እንተ ተንቀሳቂሱ ህይወት ይህብ ግራቱን የለምልም ገንዘብካ እውን ከምኡ እዩ እንተ ኣኻዕቢትካዮ ንርእስኻ ጥራይ እንተ ኣኪብካዮ ይበላሾ በረኸት ሲኢን ግናኸ ንዝጠመ እንተ ኣካፊልካ ንዝፀምአ እንተ እስቲኻ ንዝዓረቐ እንተ ኸዲንካ እቲ ገንዘብ ናብ ዛራ በረኸት ይቕየር መብዛሕቲና ገንዘብ ብምዕቋር እንህብትም ይመስለና ነገር ግን ኣብ ውሽጢ መሃብ ዘሎ ዘይነጽፍ ምስጢር በረኸት ኣይተረዳእናዮን ዘለና ምናልባት ገለኹም ኣነዳ ዕሽር እውን ኣውፅእ ንድኻታት እውን እህብድ እንድየ ግን ሕጂ እውን በረኸት የብለይን ትብሉ ትኾኑ ኣብዚ ኣስተውዕሉ ብኸመይ ኢኹም እትህቡ የማነይቲ ኢድኻ ዝሃበቶ ጸጋመይቲ ኢድኻ ኣይትፍለጦ እተባህለ ቃል ዘንጊዕና ሎሚ 500 ናቕፋ ንምስኪን ሂብና ብካሜራ ስእሊ እንተ ዘይተላዒልና ንሰብ እንተ ዘየውሪና ይሓመና እዩ ብድብቕ እንተ ዝርአ እተዘርአ በረኸት ግን ኣብ ኣደባባይ የፍሪ ፍሉይ ምኽሪ ብዛዕባ ምርቓት ወለዲ ካልእ መብዛሕትና ዝዘንጋዕናዮ ዓብዪ ማዕጾ በረኸት ምረቓ ወላዲ እዩ ገሊኡ ሰብ ኣብ ወርሒ ብዓሰርተታት ኣሽሓት ዝቑፀር ገንዘብ ይረክብ ምስ ፈተውቱ ኣብ ሓንቲ ምሸት ኣሽሓት ይኸፍል ነገር ግን ዓጽማ ኣውዲቓ ንዛዕበየት ተዋዲኡ ወይ ጉልበቱ ንዝወድእ ኣቦኡ ኣብ ወርሒ ሓንሳ እኳ ግልጽ ኢሉ ኣይርእዮምን እዩ ወለዱ ዘጉሂ ሰብ ጅባኡ ፈጺሙ ኣይመልኣሉን እዩ ካብ መሃያኻ ቀኒስካ ንኣደኻ ወይ ንኣቦኻ እተባ ሓንቲ 100 ናቕፋ 900 ኮይና እያ ናብ ጅባኻ እትምለስ ራብዓይ ምስጋና ምስኣን ወይ ዘይምስጋን ራብዓይ ምንጪ ጸገምና ምስጋና ምስኣን እዩ ሎሚ ዘለና ነገር ትማሊ ክንጽልየሉ ዝነበርና እዩ ትማሊ እግሪ ከለና ጫማ ደሊና ጫማ ምስ ረኸብና መኪና ደለና ትምኒት ወዲ ሰብ መወዳእታ ይብሉ ኣውኑ ሽነዳ ክምዕዱ ከለው ነቲ ዘለካ ነገር መድናቕን ምምስጋንን ምስ እታቋርጽ ባርያ ናይቲ ዘይብልካ ነገር ትኸውን ይብሉ ምስጋና ንበረኸት ከም ማግኔት ስሒቡ ዘምጽእ ዓብዪ ሓይሊ እዩ እተጉረምርም እንትኾንካ ግን እቲ ዘለካ ነገር እኳ ክውሰደካ እዩ ይብሉ ገንዘብ ብምስጋና ምስ ዝቕበልዎ ይስፋሕፋሕ ብምጉርምራም ምስ ዝሕዝዎ ግን ይበጣጠስ ሓምሻይ ገንዘብ ኣብ ዘይጠቅም ምብኻን እግዚአብሔር ንዝሃበና ሃብቲ ኣሰሰይቲ እምበር ዋናታት ኣይኮናን ኣቡነ ሽኖዳ ገንዘብካ ኣብ ምንታይ ከም እተውዕሎ ንገረኒ ኣነ ድማ ንስኻ መን ምዃንካ ክነግረካ ይብል ገንዘብና ንወልፊ ንመስተ ንዝሙት ንኸንቱ ውዳሴን ንረኣዩን ንብትኖ እንተኾይንና እግዚአብሔር በረኸቱ ብኸመይ ክህበና ይኽእል ኣየናይ ክዳን ከም ዝተኸደንኹ እንታይ ዓይነት መኪና ከም ዝዝውር ረኣዩለይ ንምባል ጥራሕ ብዙሕ ገንዘብ ምውፃእ ትዕቢት እዩ ኣብ ዘየድሊ ቅንጦት ውሽጢ ምስ እናኣቱ በረኸት ገዛና ራሕሪሑ ይወፅእ ፍሉይ መልእኽቲ ንበዓል ሓዳር ብዛዕባ ምሕባእ ገንዘብ ኣብ ሓዳር በረኸት ካብ ዘጥፍኡሉ ቀንዲ መንገድታት ሓደ ገንዘብ ምሕባእ እዩ ሰብኣይ ካብ ሰበይቱ ሰበይቲ ካብ ሰብኣያ መሃያ ወይ ኣያታዊ ምሕባእ ምስ ዝጅምሩ ኣብቲ ገዛ ሓቂ ይጠፍእ ሓቂ ኣብ ዘይብሉ ድማ መንፈስ እግዚአብሔር ኣይህሉን እዩ እተሓበአ ገንዘብ እተሓበአ መርገም ሒዙ እዩ ዝመጽእ ብዛዕባ ጸሎት ካልእ ኣቡነ ሽኖዳ ብትሪ ዝምህርዎ ጉዳይ ጸሎት ዘይምግባር እዩ ገንዘብኩም ኣብ ኢድኩም ምስ ኣተወ ቅድሚ ብዛዕባ ዕዳን ክራይን ሕሳብኩም ገንዘብኩም ቅድሚ ምቁፃርኩምን ኣምላኽኩም ኣመስግኑ ብትእምርቲ መስቀል ባርኽዎ ጎይታይ ነዚ ገንዘብ እዚ ንበረኸት ንጥዕና ንሰላም ግበረለ ኢልኩም ኣውጅሉ መጠቃለሊ ኣብ ኢድና ዘሎ ገንዘብ ክባርከልና እንተደሊና ነዞም ዝስብዑ ምኽርታት ብልብና ንሓዞ ዕሽርን በኩራትን ኣይነጉድል ካብ ምጭበርባርን ካብ ሓቂ ሰብ ርሒቕና ንጹህ ገንዘብ ንስራሕ ንጽጉማትን ድኻታትን ኢድና ንዘርግሕ ብዛዕባ እቲ ሒደት ይኹን ብዙሕ ንእግዚአብሔር ካብ ልቢ ነመስግን ገንዘብና ብኸንቱ ካብ ምብታን ንቆጠብ እዚ ክነገብር ከለና ጁባና ጥራይ ዘይኮነስ ልብና እውን ብሰላም ይመልእ እታ ሒደት በረኸት በዚሓ ገዛና ብሰሓቕን ብሓጎስን ሓዳርና ብፍቕሪ ደቅና ብጥበብ ይዓብዩ ገንዘብ ጽቡቕ ኣገልጋሊና እምበር ጨካን ጎይታና ኣይኸውንን እዩ እዚ መልእኽቲ እዚ ጠቃሚ ኮይኑ እንተረኸብኩምዎ ንፈተውትኹምን ዘመድኹምን ሼር ብምግባር ተኻፈልቲ በረኸት ክኾኑ ግበሩ ከምዚ ዝኣመሰለ ዓሚቕ መንፈሳውን ስነ ኣእምሮውን ትምህርታት ናባኹም ምብፃሕ ምእንቲ ክንቕፅል ቻነልና ሳብስክራይብ ምግባርን ምልክት ቃጭል ብምስቃጥን ኣይትረስዑ ሓሳብኹምን ርእይቶኹምን ድማ ኣብ ታሕቲ ብኮመንት ኣስፍሩልና ክነንብቦ ኢና እግዚአብሔር ኣምላኽ ዝሰርሓኹምዎ ዝደኸምኩምሉን ናብ ገዛኹም እተእትውዎን ኩሉ ይባርኸልኩም ጥዕና ሰላምን ፍቕርን የብዝሓልኩም ኣብ ዝቕፅል ፍሉይ ቪድዮ ክሳዕ ንራኸብ ሰናይ ቅነ